كما يتمسيوز خبركم سمعتي نايلوم معنت سولوس عسران شوعاتن حملة كلتشن عصرت سلستن وي سلستن حسك كلتشن عسران حادن مدب زتانا قدكم قبر مدهني زينا بمقدام كلتا تصابات كنقرب لكم هنا عصات 900 حزب تግራይ تصباي حاجز مخانو حبرات منغستات مغلاصون مسعودة سامانتا باور اب ኢትዮጵያ تاساسيرو زقربت نتانك الى نكنتات ኢትዮጵያ زمكت اكتاتنا كنقرب لكم هنا سرع مدب إيرتراويان أب أمريكاون نحنتي دراسيت مصحف حزركم الله نقول مسانا صنحو فلماغن زينا حز الله بتر سلطانيو سلامتنا بتاعكم كبرات على زينا نهو التحباباري هصوص كنتات حورات هاجرات مارتين جريفز اب ኢትዮጵያ ዝጀመርዎ መገሻ ይቅጽል ከምዘሎ ወሃበ ቃል حورات هاجرات ستيفن يوريك ገሊጹ مستر جريفن تمالي مس منستر سلام اتهاجر ويزرو مفاريات كامل بزعبها سباو كونتات دما مس بريزيدنت كل الامحراء اتو اغنيو تشاغر تزراريبهم مس كوميشنر حبرت افريقيا كفل طعنا سباون محبراون زفر اميرا الفدل كمون مسوكل تستفرالي هاجرات تراخيبهم يوم اب كل تግራይ ونزاتو مستر جريفن اب حوزين نماخلات طعنان تمرتن تعذبهم مسدك انستيو دك تبعتيون سب السلطان تكبابن تزراريبهم اب كتما فرويني زركب ماكل وشطاوي تمزابلتي اتيوم كاب قدات مرحت كومينيتن سباو تكالاتن ريتوتات تقبلهم زكم زي لكله سباو كنتات اب كل العفار بسنكتي كاب تግራይ زلحخه ግጭት ينقلقل كمزلو اتو هبق الغليصو بمسرت كباباوي سب السلطان أستاذ عشة تفناقلتي قالوا بسنك جتت أمنغو عفارن سومالين دماء 35 شح سبات تفناقلهم كم زركبو قليش الله أوشت زحالف السمنطرة إثيوبياويان مخانم زقمت أستاذ 5 أسكرينات أفلق ويك عالروبا أنصافهم أبقزاء السودان كبز ترخبو تكالزينا أسوسيتد برس قليشو بمسارة سب السلطان سودان اتوم اسكرنات كابت بخينات تግራይ ازيو تصالي زلو كبابي روا تكزز حلفلو مسمر مخاني قلصو اما عسكر سدتنياتات حمدايت زنقفو زلو كلتا اثيوبياويان سمويا طعنا بوغنم زركبو زلو اسكرنات كابت بخينات تقعي زلو كبابتات حمرا انصافهم زمصو كم زخونو تقيسام اسوسيتد بريس بزحئتهم امايات سودان ترخبو كابت تግራይ مخانم زتقمتو اسكرنات كابت أقدمو زصبصبو 4 ناب 5 كب أبيل والله اتوم أنصافهم زركبو زلو أسكرينات كبيد أكلاو چفچفا زوردومن قلياتهم بقمت تأثيرهم زتحالون مخانمون زرعيو بسنكي نهاري اتو حزاي رواقنا نكلهم أسكرينات موصا خمزي تخاله حفشاو بزح قدات لعل اتوم ترخيبهم زلو كونو خمزخولو معسكر سدتنياتات حمدايت زنطف زلو دكتور تيدروس تفرا نأسوسيتد بريس قليت الله بمنغست إثيوبيا أبزونن ناي تويتر قص نرغبتات أسكرين زملكت سبساب بحيلتات تግራይ زقاوح وصو حاسوت كبل كم زنصقون اتزين حبيرو إذا كم زي لكالو حلافت سجر بحري حاجز أمريكا USAID سامانتا باور تمال سوني أب سودان زركب معسكرات سدتنياتات إثيوبياويان كم زرعيا تفليتو سامانتا باور نتوم أنصافيفهم زترخبو ريساتات أمريكتن بتويتر أب زفنو صحف أب دوبات سودان إثيوبيان زمعزل ورتات أمنازت حساسبيو سنبتا معسكر سدتنياتات السودان بسيحي أزيو لبز تنكف زانتاتات اتهم كابتغينات هاديمهم تعاقبهم زلو سدتنياتات سميعي موتو سخت زيغاتات كيس عبا تنحانحات وغنات زي تقدب سواو حاقز كفقدون بقصبات كوينات دو كبلون اصوع إيلانيان قصالو قعدو سامانتا باور مس منغست إثيوبيا نمزراب بقندو دمانت 16 مليون حزبي حيزو زولو كلل تግራይ أف دقب بزعابا زغفتولو مقدن مزتايو زغفا حدقا درق زنصلالو زولو كلل تግራይ بمسارة حبريتا منغست أمريكا أستاذ 900 شح زيغاتات نحدقا طميت تقاريعو يركب أبنغو سودان إثيوبيان زولو زمدناتات شاقيرو دقاي هاللمبر بسمر موقعازي حاجز بسودان أبلكان متاويو دليت USAID حلافت USAID سامانتا باورن اتحبابار هصص قدات حورات هاجرات مارتين جريفزن نابتي أمايتا شحات سلاماويان سبات أب اوان قجت حدقات اميتان صلالي وزلو تግራይ مبصحهم أزيز دقافيو إلهم بريزيدنت ريفيوجي انترناشنال إيريك شواز كلت يوم سبا السلطان كلهم وغنات بمسارة عالم لخي حقي
ንሰላማውያን ሰባት ክሕሉ ሰብኣዊ ቀረባት ብዘይ ዓንቀፍቀፍ ናብ ተጸባይ ህዝቢ ንክሓልፍ ግዴታ ከም ዘሎም ንከዘኻኽሩ ዕድል ክፈጥረሎም እዩ ግን ግዜ የምልጠና ኣሎ እዩ ይብሉ ሚስተር ሸዋዝ 900,000 ተጋሩ ዛጊድ ኣብ ጥቓ ጥሜት ወዲቖም ከም ዝርከቡ 2.4 ሚልዮን ህዝቢ ድማ ህጹጽ ሓገዝ እንተዘይበጽሕዎ ኣብ ሓደጋ ክወድቕ ከም ዝኽእል እቲ መግለጺ ይሕብር ኩሎም ተዋጋእቲ ሓይልታት ንወተሃደራዊ ወፍሪ ደው ከብሉ ዘይተደረተ ምሉኡን ሰብኣዊ ሓገዝ ንኽሓልፍ ኣብ ልዕሊ ህዝቢ ኢትዮጵያ እንጸላልዩ ንዘሎ ከቢድ ጥሜት ከወግዱን መፀዋዕታ ቀሪቡ ኣሎ ነታ እንጸላልዩ ዘሎ ሓደጋ ጥሜት ንምኹላፍ ሰሙናዊ ኣስታት 600 ናይ ጽዕነት ማካይን ናብ ክልል ትግራይ ካኣትዋ ኣለዎን ዝብል ፕሮግራም መግቢ ዓለም ብወገኑ ኣብቲ ዝሓለፈ ወርሒ ናብ ትግራይ ዝኣተዋ 50 ማካይን ጥራሕ ከም ዝኾና ጠቒሱ ኣሎ መግለጺ ሬፊጂ ኢንተርናሽናል ቤት ምኽሪ ጸጥታ ሕቡራት ሃገራት ነዚ ኩነታት እዚ ምስ መጸዊዕኡ ብዝቃዱ ኣገባብ ማዕረ ዓለም ለኸ ስግኣትን ጸጥታን ገይሩ ክዘራረበሉ ጸዊዑ ኣሎ እዚ ከምዚ ኢሉ ከሎ ኣብ ኢትዮጵያ ንዝሓለፉ 3 ዓመታት ቅልጡፍ ደገፍን ትኹረትን ዝጠልቡ ሰብኣዊ ቅልውላዋት ከም ዝተፈጠሩ ኣብ ዩኒቨርሲቲ ወልድያ ዝምህሩ ኣቶ ደጀን የማነ ገሊጾም ዓለም ለኻዊ ትካላት ረድኤት ኢና ዝብሉ ትካላት ግን ማዕረ ነቲ ኣብ ክልል ትግራይ ዝሃብዎ ቆልሓታ ንኻልኦት ኢትዮጵያውያን ክፍሊ ኢትዮጵያን ኣይሃቡን ይብሉ እቶም ተንታኒ ወሃቢ ቃል ሕወሓት ኣቶ ጌታቸው ረዳን ኣባል ማእከላይ ኮማንድ ፖስት ትግራይ ጀነራል ጻድቃን ገብረ ትንሳኤ ብወገኖም ምስ ወጻተኛ ሚድያ ኣብ ዝገበርዎ ቃለ ምልልስ ፍትሓውን ተፈጥራዊ ወሰና ንኽምለስን ሰብኣዊ ሓገዝ ንክሓልፍ ምእንታን ጽዑንቶን ንምፍጣር ዝዓለሙ ወተሃደራዊ መጥቃዕቲ ከም ዝተፈነወ ጠቒሶም እዮም ኣብ ዝቐረባ ብሰንኪ ዝደገሱ ሓድሽ ውግእ ካብ ራያ ቆቦ ስቆጣ ኣበርገለ ዓፋር ፈንትረሱ ብኣማኢት ኣሻሓት ዝግመቱ ሰባት ተፈናቒሎም ተጸበይቲ መግቢ ኮይኖም ከም ዘለው እቲ ዜና ይገልጽ ኣቶ ደጀነ የማነ ዝተዛብዐ ሚዛን ትካላት ረድኤት ንኢትዮጵያን ኢትዮጵያውያንን ዘጋጠሞም ጸገም ዘቃልል ዘይኮነ ዘጋድድ እዩ ከም ዝበሉ ወኪልና መስፍን ኣራጌ ዝለኣኾ ሪፖርት ሓቢሩ መንግስቲ ዩናይትድ ስቴትስ ንኢትዮጵያ ተወሰኽቲ 1,210,550 ክታበት ጃንሰንን ጆንሰንን ከም ዝለገሰ ኤምባሲ ኣሜሪካ ኣብ ኣዲስ ኣበባ ሎማ ኣፍሊጡ 453,600 ክታበታት ቅድም ኢሉ ንኢትዮጵያ ከም ዝተለገሰ ዘዘኻኸረ መግለፂ ኤምባሲ ዩናይትድ ስቴትስ እዚ ኣካል እቲ ንኣፍሪቃ ክወሃብ መደብ ዝተገብረሉ 25 ሚልዮን ክታበት ከም ዝኾነ ጠቒሱሎ ምስ ሕብረት ኣፍሪካን ማእከል ቁፅፅር ሕማማትን ኣፍሪቃ ብቕርበት ይስራሕ ከም ዘሎ እቲ ኣብ ኣዲስ ኣበባ ዝበፅሐ ክታበት ብሓገዝ ኮቫክስ ከም ዝተፈጸመ እውን ሓቢሩ ኣሎ ኣብ ዞባ ከማሽ ቤንሻንጉል ጉሙዝ ወረዳ ጃገንፎይ ተፈናቒሎም ኣብ ምብራቕ ወለጋ ዝርከቡ ሰባት ኣብ ዘይምቹው ከባቢ ኢና ንርከብ ዝኣክል ደገፍ ስለ ዘይረኸብና ንጸገም ተሳጢሕና ከም ዝበሉ ተፈሊጡ ኣብ ዝተፈላለዩ ቃበሌታት በለጀጎንፎይ ዝርከቡ እቶም ተፈናቐልቲ ምስ ሓይሊ ጸጥታ እቲ ክልል ዝዋግኡ ዕጡቓት ከም ዘፈናቕልዎም እውን ይገልጹ ኮሚሽን ምክልኻል ሓደጋ እቲ ክልል ብወገኑ ኣብ 3 ዞባታት እቲ ክልል ምስ ዕጡቓት ዴሞክራሲያዊ ህዝብታት ጉሙዝ ውግእ ከም ዝቐጸለ ኣስታት 100 ዕጡቓት ከም ዝተቐተሉን ክጠቕሱ ከለዉ ፖሊስ እቲ ክልል ብወገኑ ምስ ሕወሓት ምትእስሳር ዘለዎም ንሃገር ንምፍራስ ዓሊሞም ዝንቀሳቐሱ ሓይሊ እዮም ከም ዝበሉ ተፈሊጡ ኣሎ ካብ ሰበስልጣን ክልል ትግራይ ወይ ከዓ ካብ ሕወሓት ግብረ መልሲ ንምርካብ ዝገበርክዎ ፃዕሪ ብሕፅረት ኢንተርኔትን ቴሌፎንን ኣይሰለጠን ይብል ሪፖርተርና ኣብ ባሕሪ ሜዲትራንያን ልዕሊ 2 ደርዘን ሰባት ኣብዘን ዝሓለፋ 3 መዓልትታት ከም ዝደሓኑ ተፈሊጡ ብመሰረት እዚ 26 ሰባት ትማሊ ሶኒ ካብቲ ሓደጋ ምጥሓል ኣጓዲፍዋ ዝነበረ መርከብ ክድሕኑ ተገይሩሎ ትካል ተራድኦ ጀርመን ብወገኑ 12 ሰባት ኣዲሕና ኣለኹ ይበል ቀዳም 57 ሰባት ካብ ዝተበላሸወት ሓንቲ ጀልባ ንክድሕኑ ከም ዝተገብረ እውን እቲ ዜና ሓቢሩሎ ኣብ ሰሙን እዚ ጥራሕ ጉጅለታት ገበርቲ ሰናይ ን450 ስደተኛታት ኣብ ባሕሪ ሜዲትራንያን ካብ ምጥሓል ኣዲሕኖሞም ኣለው ኣሜሪካ 110 ሚልዮን ክታበት ኮቪድ-19 ንልዕሊ 60 ሃገራት ከም ዝለገሰት ፕረዚደንታዊ ቤት ጽሕፈት ወይ ከዓ ዋይት ሃውስ ኣፍሊጡ መብዛሕትኡ እቲ ክታበት ብሓገዝ ውድብ ጥዕና ዓለም ከም ዝተኸፋፈለ ዝጠቐሰ ዋይት ሃውስ ከም ሕብረት ኣፍሪቃን ኮሚኒቲ ሃገራት ካሪብያን እውን ተሳተፍቲ ከም ዝኾኑ ሓቢሩ ዋይት ሃውስ ወሲኹ እዚ ምክፍፋል ክታበት ኮቪድ-19 ፕረዚደንት ጆ ባይደን 80 ሚልዮን ክታበት ንካልኦት ሃገራት ክንልግሰለን ኢና ኢሎም ንዝኣተውዎ ቃል ዝተግበረን ስዒቦም ንዝልገሱ ተወሰኽቲ ክታበታት ፈላማይ ስጉምቲ እዩ ይብል
ኣብ መወዳእታ ዜና ካብ ኦሎምፒክስ ኣብ ኩዕሶ እግሪ ናብ ፍጻመ ግጥም ዝበቕዓ ክልተ ሃገራት ተፈሊጠን ብራዚልን ስፓኝን ብራዚል ንሜክሲኮ ስፓኝ ድማ ንኣተኣናጋሪት ሃገር ጃፓን ብምስዓርየን ናብቲ ቀዳም ዝካየድ ግጥም ንጽዋዕ መንዓተረብ በጺሐን ሜክሲኮን ጃፓንን ዓርቢ ንሜዳልያ ነሓሲ ክጋጠማየን ዜና ተፈጺሙ ነመስግን በትረኒ ዜና ዝረድዩ ድምፂ ኣሜሪካ እዩ ናብ ፈላማይ ጸብጻብ ክንሓልፍ ሕቡራት መንግስታት ኣብቲ ንትሽዓተ ኣዋርሕ ኩናት ዝተኻየደሉ ክልል ትግራይ ኣመልኪቱ ኣጠቓላሊ ገምጋም ኣውፅኡሎ ኣብቲ ብኩናት ዝተሓመሰ ከባቢን ብሳዕቤን እቲ ደማዊ ኩናት ዝማህነን ሕብረተሰብ ድማ ኣስታት 90 ህዝቢ ተጸባይ ሓገዝ ኮይኖም ኣለው ወኪል ድምፂ ኣሜሪካ ልዛ ሽሌን ካብ ጄኔቫን ዝለኣኸቶ ጸብጻብ ኣብርሃም ተስፋልኡ ተርጉምዎ ኣሎ ምኒ ኣፈወርቂ ክተቕርቦ እያ ወታደራት ኢትዮጵያ ነታ ክልል ካብ ሓይልታት ደባይ ተዋጋእቲ ንምምንዛዕ ብ4 ሕዳር ኣብ ትግራይ ድሕሪ ዝጀመረ ኩናት ኣሽሓ ሰላማውያን ሰባት መይቶም 2 ሚልዮን ዝበጽሑ ድማ ካብ መረበታቶም ተፈናቂሎም ኣለዉ ኣብቲ ክልል ሚልዮናት ህዝቢ ብጥሜት ይሰቃዩ ምህላዎም ዝገለጸ ጸብጻብ ሕቡራት ሃገራት 400,000 ካብዚኣቶም ኣብ ኣፋፌት ዓጸቦ ከም ዘለዉ የመልክት ብሰንኪ ስእነት መኣዛታት ምግቢ ኣሽሓት ህጻናት ንዝኸፍአ ሓደጋ ተቃሊዖም ኣለዉ ብመሰረት ወሃብ ቃል ምውህሃድ ሰብኣዊ ሓገዛት ሕቡራት ሃገራት ኦቻ ጄንስ ላርክ 5.2 ሚልዮን ህዝቢ ማለት ኣስታት 900 ናይ ተጠቕላላ ብዝሒ ህዝቢ ትኽልል ናብ ተጸባይ ሓገዝ ወሪዱሎም There's extremely limited time left to halt the rapid deterioration of the food security situation. ነቲ ብፍጥነት ዘንቆልቁል ዘሎ ሰብኣዊ ሕሰም ንምግታእ ምስ ዘሎ ውስን ግዜ ድጋፍ ምግቢ ንምቕራብ ኣጸጋሚ እዩ ምግቢ ዝፀዓና መኻይን መዓልታዊ ናብ መቐለ ከኣትዋ ኣለወን ኣዋሃድቲ ሰብኣዊ ሓገዝ ህዝቢ ትግራይ ንዘድልዮ ንምምላእ ብውሕዱ 500 ጽዕነት ዓበይቲ መኻይን ሙሉእ ቀረባት በብሰሙኑ ከም ዘድሊ ገምጊሞም እዚ ግን ክግበር ኣይተኻኣለን ይብሉም ካብ ምዝዛም ወርሕሰነ ንድሓር ክሳብ ሕጂ ሓገዝ ምግቢ ጽዒንን ናብ ትግራይ ዝበጽሓ መኻይን 50 ጥራይ ምዃነን ላርክ የመልክት ኣብ ሕቡራት ሃገራት ሓላፊ ንጉዳያት ህጹጽ ኩነታት ማርቲን ግሪፍስ ኣብ ኢትዮጵያ ናይ 6 መዓልታት ናይ ስራሕ መብጻሕ ይገብሩለው ግሪፍስ ኩነታት ንምግምጋም ትግራይ ክበጽሑ ትጽቢት ይግበር ንግሪፍስ ዝባደመ ቅርጽን ብኩናት ዝጃጀወ ህዝብን ክቕበሎ ምዃኑ ድማ ተዓዘብቲ ይግምቱ እቲ ኩናት ካብ ዝጅመር ንድሓር ሲቪላዊ ህዝቢ ትግራይ ብሰንሰለታዊ ግፍዒ በበይኖም ሓይልታት ክደሃኽ ከም ዝጸንሐ ላርክ ይዛረብ Horrific violations against civilians have been reported throughout the conflict. This includes the widespread and systematic use of rape as a tactic of war. ኩናት ካብ ዝጅመር ንድሓር ኣብ ልዕሊ ሰላማውያን ሰባት ዘስካሕክሕ ግፍዕታት ክፍጸም ጸኒሑ እዩ ካብ መንጎ ዝተኻየደ በደል ንጾታዊ ዓመጽ ከም መዋግኢ ምርኣይ እዩ ኣስታት 1600 ዝበጽሑ ጾታዊ ዓመጻት ምስ መጥቃዕትታት ተመዝጊቦም ኣለዉ መደበራት ጥዕና ደይ መደይልካ ተጠቂዖምን ተዘሚቶምን ካብተን ዝነበራ ኣስታት 40 መደበራት ጥዕና ትግራይ ሕጂ 16 ጥራይን ዝሰርሓ ዘለዋ ጾታዊ ዓመጽ ዝወረደን ኣዴታትን ጎራዞትን ዝዕቆባሉ ወይ ሓገዝ ዝረኽባሉ ማእኸል ጥዕና የብለንን ይብል ወሃብ ቃል ላሪክ ኣስዒቡ ድማ ሕቡራት ሃገራትን ካልኦት ውልቃውያን ትካላትን ኣብ ኣመና ዘይምቹን ሓደገኛን ከባቢ ሰብኣዊ ሓገዝ ንምብጻሕ ይሰርሑ ከም ዘለዉ ይሕብር ክሳብ ሕጂ 12 ሰራሕተኛታት ረድኤት ተቐቲሎም ምህላዎም ድማ የመልክት ካብ መንጎኦም እቶም በኣዝዩ ኣስካሕካሒ ኣገባብ ብ24 ሰነ ዝተቐትሉ 3 ሰራሕተኛታት ወለንታዊ ማሕበር ደብ ኣልቦ ሓኻይም እዮም ወሃብ ቃል ምውሃድ ሰብኣዊ ሓገዝ ውድብ ሕቡራት ሃገራት ኦቻ ገንዘብ እውን እቲ ካልእ ጸገም ምዃኑ የመልክት ለይጽሕፈቶም ነቲ ናይ ህይወት ኣድሕን ስራሕ ብጉቡእ ክዓሙ እንተኮይኑ ክሳብ መወዳእታ ዝዓመት $430 ሚልዮን ኣሜሪካ የድልዮም እዚ ሬድዮ ድምፂ ኣሜሪካ እዩ ናብ ካልኣይ ጸብጻብ ክንሓልፍ ተዓዋቲ ሽልማት ፑልትዛር ፕራይዝ ናይ ዝኾነ መጽሓፍ ምጽናት ዓሌት ደራሲት ዝኾና በዓልቲ ስልጣን ዩናይትድ ስቴትስ መንግስቲ ኣሜሪካ ናብ ክልል ትግራይ ሰብኣዊ ረድኤት ከይኣቱ ዝተገብረ ክልከላ ኢሉ ዝጸውዖ ንምኽፋት ኣብ ልዕሊ መንግስቲ ኢትዮጵያ ተጽዕኖ ንምዕራፍ ኣብ ኢትዮጵያ ይርከባ ኣመሓዳሪት ልምዓት ተራድኦ ኣሜሪካ USAID ዝኾና ሳማንታ ፓወር ኣብ ትግራይ ዝኾነ ይኹን ጥሜት የለን ክብሉ ኣስሚሮም ዝዛረቡ ቀዳማይ ሚኒስትር አብይ ኣሕመድ ክራኸባ ተስፋ ኣለወን ወኪል VOA ቺንዱ ኦፈር ዋሽንግተን ዲሲ ኣብ ዝመደብሩ ናይ ዩናይትድ ስቴትስ ናይ ሰላም ኢንስቲትዩት ላዕለዋይ ኣማኻሪ ኣሊ ቨርጅ ኣብድሮ ዑደት ሳማንታ ፓወር ትማሊ ሶኒ ኣዘራሪቦም ኣሎ ገብረ መድህን ተርጉሙ ከቕርቦ እዩ
ሰበስልጣን ኢትዮጵያ ረድኤት ናብ ትግራይ ከይኣቲ ዝኸልከሉ ንመብዛሕትኡ ክልል ትግራይ ዳጊሞም ዝተቖጻጸሩ ሓይልታት ትግራይ እዮም ክብሉ ይኸስኡ። ሰበስልጣን USAID ግን 100% ከምኡ ይኮነን ይብሉ። እቲ ኩናት ኣብቲ ክልል ንዘሎ ሰብኣዊ ቅልውላው ዘጋድድ ካልኣይ ግንባር ከፊቱሎ ክብሉ ተንተንቲ ስግኣቶም ይገልጹ ኣለዉ። ላዕለዋይ ኣማኻሪ ኢንስቲትዩት ሰላም ዩናይትድ ስቴትስ Ali Verji, እቲ ኩናት ክልተ ግንባራት ፈጢሩሎ ይብሉ። The war has become a two-front war. There is western and southern theater on the border between the Amhara region and the Tigray region. እቲ ኩናት ናይ ክልተ ግንባራት ኩናት ኮይኑ ኣሎ። ብምዕራብን ደቡብን ኣብ ደቡብ ክልል ኣምሓራን ክልል ትግራይን ናብ ሱዳን ዘምርሕ ኮይኑ ኣሎ። ብኣንፈት ምብራቕ ትግራይ ናብ ክልል ዓፋርን ጅቡቲን እውን ሓድሽ ምዕባለ እዩ። ኣብ ክልል ዓፋር ውግእ ይካየድ ኣሎ። እዚ ሓድሽ መልክዕ ናይቲ ኩናት እዩ። እዚ ዝኾነሉ ምኽንያት ድማ ብህዝባዊ ወያነ ሓርነት ትግራይን ሓይልታት ምክልኻል ትግራይን ሓድሽ ወታደራዊ ዕላማታት ስለ ዘለው እዩ ይብሉ ቨርጂ። ብናይ ኣምሓራ መንግስትን ካልኦት ክልላዊ መንግስታትን ዝተደገፉ ሓይልታት መንግስቲ ፌደራል ነዚ ግብረ መልሲ ይህቡ ኣለዉ። ንግዚኡ ካብ ቁፅፅር ወፃኢ ኣይኮነን ዘሎ፣ ግን ብርግፀኝነት ምዝራብ ዝከኣል ይጋፋሕ እዩ ዘሎ ይብሉ። ናብ ጎረባብቲ ሃገራት ናይ ምስፍሕፋሕ ተኽእሎ እንተሃልይዎ ዝተሓተቱ ቨርጂ እቲ ተኽእሎ ኩልሻ ዓበቱ ኣሎ ይብሉ። I think the possibility has always been there. Of course, Eritrean forces were involved from a very early stage of the conflict. እቲ ተኽእሎ ኩልሻ ኣሎ ዝብል እምነት ኣለኒ። ሓቂ እዩ ሓይልታት ኤርትራ ካብ መጀመርያ ምዕራፍ ናይቲ ግጭት ተሳቲፎም እዮም። እቲ ኩናት ናብ ምዕራብ ገጹ ብዝተጋፍሐ ቁፅሪ ንሱዳን ሓዊሱ ብወገን ምዕራብ ንዘለዋ ጎረባበቲ ብዝበለጸ የሻቕለን እዩ። ብወገን ምብራቕ ዝተፈለየ እዩ። ምኽንያቱ ድማ ጅቡቲን ሶማሌን ኣብኡ ክሳተፋ ዘኽእለን ሓይልታት የብለንን። ግን ብርግፀኝነት ዞባዊ ተሳትፎ ናይ ምሕዋስ ተኽእሎ ኣቦት እዩ ዘሎ። ኣብ ባይታ ብዛዕባ ዘሎ ሰብኣዊ ኩነታት ዝተሓተቱ ኣሊ ቨርጂ ንስደተኛታት ጥራሕ ከይኮነስ ኣብ ትግራይ መብዛሕትኦም ተመዛቢሎም ዘለዉ ብዙሓት ሰባት እቲ ኩነታት እናኸፍአ ይኸይድ ኣሎ ይብሉ። ፕሮግራም ምግቢ ዓለም ናብቲ ክልል እኹል ምግቢ ንምእታው ከም ዝተጸገመ ምግላጹ ዝሓበሩ ንሶም ኣብዚ ዝተመስረቱ ሚልዮናት ኩነታቶም እናኸፍአ ይኸይድ ኣሎ ኢሎም። ኢትዮጵያ ንወታደራዊ ዘመተ ኣብ ምልዕዓል ትርከብ፣ ህዝቢ ትግራይ ድማ ኣብ ምጥንኻር ይርከብ ኣሎ ኢሉ መሳርሕትና ዝሓተቶም ኣሊ ቨርጂ ከምዚ ክብሉ ይምልሱ። I think both sides have been very clear about their mobilization, and this is obviously a very worrying sign in terms of the ክልቲኦም ወገናት ወታደራዊ ወፍሮም ኣዝዮም ግልጽ እዮም። ካብ ግጭት ንምዕቃብን እቲ ግጭት ከብቅዕ ካብ ምድላይን ኣዝዩ ዘሻቕል ምልክት እዩ ዘሎ። ኣብ መወዳእትኡ ግን እቲ መፍትሒ ወታደራዊ ከይኮነ ፖለቲካዊ እዩ ክኸውን። ብኽልቲኦም ወገናት ሓደሽቲ ወታደራት እንትስለፉ እውን ገለ ፍታሕ ንምርካብ ፖለቲካዊ ልዝብ የድሊ እዩ። ኣብ ዋሽንግተን ዲሲ ናይ ዝመደብሩ ናይ ዩናይትድ ስቴትስ ናይ ሰላም ኢንስቲትዩት ላዕለዋይ ኣማኻሪ ኣሊ ቨርጂ ክልቲኦም ወገናት ኣብ ዘተ ንምጽማድ ድሌት እንተርእዮም ፖለቲካዊ ፍታሕ ምምጻእ ይከኣል ይብሉ። ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ ናብ መደብ ኤርትራውያን ኣብ ኣሜሪካ ክነሓልፍ። ሰናይት መስፍን ፒቺጋሎ ትበሃል። ኣብ ካሊፎርንያ ምስ በዓል ቤታን 3 ደቃን ትነብር። ኣብ ቻይና ናይ እንግሊዝኛ መምህር ኮይና ሰሪሓ። ኣብ 2007 ናብ ኣሜሪካ ድሕሪ ምምጻ ካብ ዘሕለፈቶ ተመክሮ ተበጊሳ You are in America, now what ዘርእስታ ሓደስቲ ስደተኛታት ኣብ ኣሜሪካ ኮነ ኣብ ካልኦት ሃገራት ወጻኢ ብኸመይ ክዋሃዱን ሕጉስ ናብራ ካሕልፉን ይኽእሉ ዝብል ምኽርታት ዝሓዘት መጽሓፍ ዘርጊሓላ። ተወሎ ወለ ገብርኤል እዩ ዓዲሙ ኣዘራሪብዎ ናብኡ ካሕልፈኩም። ግጭታት ናይ ባህሊ ዝምልከት ናብራ ስደተኛታት ዝምልከት እዚ መጽሓፍ ብቐጥታ ዝራኸብ ስለዝኾነ እስኺ ከም ጸላም ዘጋጥመክ ዝነበረ ጸገማት ገሊኡ መቸም ሓሊፍካ ክትሪኦ ከለካ የስሕቐካ እምበር ኣብ ኤርትራ ንስኻ ከም ጸሊም ከማኒ ነፍስኻ ይትሓስባን ኢኻ ድሓር ግን ኣብኡ ምስከትካ ንበይ ኢኻ ንስኻ ጸሊም ኩሉ እቲ ኣቴንሽን ናባኻ እዩ ዝኸውን ዝሰንብደካ ነገር። ኣብቲ ሽዑ እዋን ኣብ ቻይና ድሓር ዝፈለጥክዎ ማለት እዩ ብዙሕ ጸለምቲ ሰባት ዝኸድዎ ቦታ ኣይኮነን ከይደ ነይረ። ሕጂ ይርዩኻ ይጥምቶ እንዳተዛረባ ተናንስቲ ጥምታኻ ሕጂ ስኻ ኣብ ኣውቶቡስ ኮንካ ሒዝካ ኣለኻ እሳተን ኣብታ ጥቓኻ ኮይነን እቲ ኪሪዮሲቲ እንዲሁ ሒዝወን
إيدي سحب أبلن واي لي بقى أنا اسكملسي أنا نبعدك ملسي فتشيني نتي كونسبت كحزواي كألكونت تحارجن أنت حي كم ممهر أبو سرح نيري أبي يونيفرسيتي تمهارون سرح نيري جن أبتم جمر كانتهم قل عكم مهر كله قل أدعميو نتي أب حسابات وزلوا يزاربنا حتى إتي كيورسيتي كريو جميري مالتو دحاري دحان كويني جن بزحات كتقربان كلا خاشعك حتى هاجمرات لعها نور زي كونه حتوتات تحسبوا لكم ما يصير زي بالكم لكم سألمكم كم زي عينة إنوسنت زهونه حتى حتى هامو دحار كتحسبوا خلها يسحقك فوق زي حليفي أنا صبغ على سنة سكلنابتي كان دي ملقتنا مصحف كأخذ ملس ما حدش تتراي مثلا إذا مصحف تتكم نقول ولا تون ما بزنا برنا نبهال كمان تتكم كنا تسمع عنه مو هذا الصحابة ثاني كابتي أو تقسكي هذا الأخي سبات ولا تون أبز عاد صنعوا زبهالو تمكرهم كنت ما كل كحتهم كلها أكندي بزبزي حليفة إلهم كن زكاة فلخا دحن صنعتها تتفولت يا خا السيستم ساعتها كرد أكايو إلهم يحالفوا نتي زكاة فلخا زبا نجر زبلي ما سنة تحجي كابتي حفشة مرد أتاقي إذا مسحب تسعفو خلقي إذا سدتنيا أكمل زل هوتي زلوا يفرلاي كابتي ودا أي زغونة ما يبهالي جيت نموزع فتن اللخمو أنت أخي كتحب زيادة حاسو زلخي تبتز أبتي سرحي زريو مس بزحات سدتنيا تاتي الراخبنيو سرح سرحو مالتيو بزحات سبات يرئي نعلل سمعهم كابو كابت زريو مالتيو بزحت أقامالو هيوت أتقاميو نزغونة سب معنا يهون ولا أنا أبزيهم زنبرو بزح فتنات تاتالو هنا مز عدي نوه حد نتيجة له opportunity تتقيم كاب بخمي يركع علامات وطء أبزبل جيجا حابريتات كابتن أكيبكا زيت أمها نجارات تحز حنساب كم ويرئيه مسؤوخة خمزي إسرع مزجبرة 3 عام زجبرة أبزي كم كإلا جمعنا نحسوا ساعتها ونتا دسمبرتني كم كخون يروج إن أيقونة ساكم كأنا بعلهم سأجمع لهم كم أزخون اللون كنات زيت هو هذا سب حابريتات زي حازسب صبوا حابريتات كذبكا أيكلني ساكم كأصل زي فلت وخمو مخانم أيفلت إني أيبلني تسر أنا انتهي زبل مالتي صبوا جر كانوا هالمان عدي يحب زكاة ونتي هوتك ولا سب حجر كحيد كازوكنا نجار كتجبر ديها كحب زكاة برزقود أكان نجار عيكونه زي ما هو هاد زمت وقت أجمعت بزح زري ولا أبا زراربانا بتي زنبرنا ميلا نزع عدف مكقلوين تقلنينا السويتي نتسب كحبر زدلي كمزي حالي فيني ريمو كمزي أخويني بخمزي أحد سجيرية الكعب نقرأ خلها نعي تسفيخات خونا نزلها نعي زي نبيني يكون نزخونا نزلوا زي أتومون كمزي أهلهم تحاليفهم أنا أخذ بوجرك حل في خلي تبل مالك سلزي تامت أحد تنافي تمكروا اندستركو ناي قال أوتكا زرخوكو مالتيو ناتهم أبنت اندابركو درجة 10 عامات زخون ريسيرش جبر نيري بخمي مجدي كتوهات زبل نجارات أبنت اندابركو مالتيو نتا مصحف كم هي نتهم حدش تزمزو تبصحت خلي حاجه خاطر بلوها سلازي دلخوي نتهم مصيام كله زي مصو ወይ زي مصانا خول نخل مصحف نقول لي اخطكم سلازي نتهم مصيام كله زي مصو منيام وانا دا هيكون صحيح كل خطوه حدا مش غير مصحف وسيت كل عراي توم مصيام زي مصو نبلوم زلنا مالتيو ብዙሕ ዓመት ገይሮም ኣብዚ ዘይተዋሃሃዱ ምስ ዓዲ ማለት እዩ ተዋሃሃዱ እዩ ዝመስሎም ዘሎ እቲ ዝፈልጥዎ ፍልጠት እውን እኹል ኮይኑ እዩ ዝስምዖም ዘይረአዮም ነገር ኣሎ ስኻ ድሓረይ መፂኻ ትሪኦ ማለት እዩ እዚ መደብ ኣይተዛዘመን ኣብ መጻኢ ክንቕጽለሉ ኢና እዚ ሬድዮ ድምፂ ኣሜሪካ እዩ ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ ዘይሕጋዊ መስጋር ሰባት ወይ እውን ብዘይሕጋዊ መገዲ ሰባት ንምስጋር ዝግበር ፈተነ ሰብኣዊ መሰላት ዝጥሕስን ክብሪ ደቂ ሰባት ዘራኽስን እዩ ኢሎም ሚኒስትር ጉዳያት ወጻኢ አንቶኒ ብሊንከን
ኣብ ቁጠባን ማሕበረሰብን ዘስዕቦ ዘይምህዳእ ንፈልጦ ኢና ብምዃኑ ኣብ ዝኾነ ቦታ ንዘጋጥም ዘይሕጋዊ መስጋራት ጠጠው ክብል ከም ሃገርን ከም ማሕበረሰብ ዓለምን ኩሉ ዝከኣለና ክንገብር ኣለና ኢሎም ዓለም ለኸ ትካል ሰራሕተኛታት ኣብ መላእ ዓለም ከባቢ 25 ሚልዮን ዝጽጉዑ ሰባት ግዳያት ዘይሕጋዊ መስጋር ሰባት ከም ዝኾኑ ይግምት። ዩናይትድ ስቴትስ ንዘይሕጋዊ መስጋር ደቂ ሰባት ኣብ ክልተ ተኸፍሎም ብስራሕን ብሰንኪ ወሲባዊ ንግድን ዝህሉ ስደት ብዙሓት ተገዲዶም ናብ ወሲባዊ ስራሕ ክኣትዉ ከለው ካልኦት ድማ ኣብ ፋብሪካታትን ከውዕቲ መዓድንን ኣብ ስራሕቲ ሕርሻ ወይ እውን ናብ ጉጅለ ዕጡቃት ክጽንበሩ ይግደዱ። ሓደ ሓምለ ቤት ጽሕፈት ጉዳያት ወጻኢ ዩናይትድ ስቴትስ ዓመታዊ ጸብጻብ ዘይሕጋዊ መስጋር ደቂ ሰባት ዝጠመት ሪፖርት ንዩናይትድ ስቴትስ ሓዊሱ ዓለም ለኸ አንጻር ዘይሕጋዊ ስደት ዝግበሩ ጻዕርታትን ዓለም ለኸ ዘሎ ኹን ኩነታትን ሓፈሻዊ ጸብጻብ ኣውፅኡ። ዘይሕጋውያን ኣስገርቲ ሜላ መስጋሮም በብእዋኑ ቀያይሩ ብምዃኑ ንዩናይትድ ስቴትስ ሓዊሱ ኩለን ሃገራት ንሜላታቶም ሰጊርና ኣብ ቅድሚኦም ጠጠው ንምባል መምርሕታትና በብእዋኑ ኸነሕድሶም ይግባእ። ለበዳ ኮቪድ-19 ኣብ ልዕሊ እቲ ዘይሕጋዊ መስጋር ዘስዓቦ ጉድኣት ምርኣይ ይከኣል። Human traffickers seize the opportunity to grow their operations. ዘይሕጋውያን ኣስገርቲ ስርሖም ንምስላጥ ተጠቒሞምሉ እዮም። ብምኽንያት እቲ ለበዳ ቁጠብኦም ዝተሃሰዩ ሰባት ዝያዳ ግዳያቶም ይኾኑ። ብዙሓት ሰባት ትምህርትን ስራሕን ክደሊሎም ብዙሕ ሰዓቶም ኣብ ኢንተርኔት ኣብ ዝጸንሕሉ እዋን እቶም ዘይሕጋውያን ኣስገርቲ ድማ ንድሌታቶም መፈጸሚ ኢንተርኔት ይጥቀሙ ምስ ግዳያቶም ድማ ይራኸቡ እዮም ዝበሉ። ኣብዚ ዓመት ዝቐረበ ጸብጻብ ይብሉ ሚኒስትር ጉዳያት ወጻኢ ብሊንከን ኢድ መንግስቲ ዘለዎም ዘይሕጋውያን ኣስገርቲ ደቂ ሰባት ዝጠመተ እዩ። We document 11 countries where the government itself is the trafficker. For example, 11 ሃገራት መንግስቲ ባዕሉ ዘይሕጋዊ ኣስጋሪ ዝኾነለን መዝጊብና ኢና። ንኣብነት ኣብ ስራሕቲ ህዝባዊ ፕሮጀክትታት ወይ እውን መንግስቲ ኣድላይ እዮም ኢሉ ዝኣመነሎም ቁጠባዊ መስራሓት ክሰርሑ ክግደዱ ከለው እዮም ዝበሉ። ኣብ መወዳእታ እቲ ሪፖርት ብስርዓት ዘይምስናይን ኣብ መንጎ ዘይሕጋዊ መስጋር ሰባትን ዘሎ ርክብ ብግልፂ ዘርኣየ እዩ። እዚ ንዩናይትድ ስቴትስ ሓዊሱ ብዙሓት ሃገራት ክቃለስኦ ዝግባእ ጉዳይ እዩ። ምክንያቱ እቶም ኣስገርቲ ዝተገለሉ ማሕበረሰባት ዝበጽሖም ሓደጋ ንምግላጽ ዓቕሚ ዝውሕዶም ሰባት ወይ እውን ሓደጋ ከም ዝበጽሖም ግዳያት ምዃኖም ክዛረቡ ከለው ዘይእመኑ ሰባት እቶም ቀንዲ ስሕበት ጠመተ ዘይሕጋዊ ኣስገርቲ እዮም ዝኾኑ። if we're serious about ending trafficking in persons, we must also work to root out systemic racism, sexism, and other forms of ንሕና ዘይሕጋዊ መስጋር ሰባት ጠጠው ክብል ዘለና ድሌት ርግጸኛታት እንተኾይና ብሜላ ዝፍጸም ዓሌታውነት ካብ ስሩ ክመሓው ጾታዊ ጥቕዓትን ካልኦት ዓመጻትን ብምእላይ ማሕበረሰብ ማዕረ ተጠቃማይ ዝኾነሉ ኩሉ መዳይ ዘማእኸለ ፍትሒ ክንሃንጽ ይግባእ እዮም ዝበሉ። ኣብዚ እዋን ዓለምና ገጢምዋ ዝርከብ ህጹጽ ኣዝዩ ፈታናይ ዝኾነ ኩነታት ሓንቲ ሃገር ንበይና ክትወስዶ ስጉምቲ ዝፍታሕ ኣይኮነን። ብሓንሳብ ክንሰርሕ ይግባእ። ሓበሬታታት ምልውዋጥ ሓላፍነት ምውሳድ ይግባእ። ከምኡ እንተጌርና ኢና ንዘይሕጋውያን ኣስገርቲ ዘይፈርሕሉ ኩሉ ሰብ ድሕንነቱ ተሓልዩ ተኸቢሩን ክነብረሉ ዝኽእል ዓለም ክንፈጥር ንኽእል። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። ምባርከት ዝኸበርኩም ሰማዕትና ንሎም ማዓንቲ ዘዳልውናዮም መደባት እዚኦም እዮም ነይሮም። ጽባሕ ረቡዕ ክሳብ ንራኸብ ድሓን ሕደሩ ዝብለኩም ምስ ኩሎም መሳርሕተይ ብምዃን ገብረ መድህንየ ሰላም ለይቲ። كما يتمسيو زي خبركم سمعتين ايلوم معنت سولوس 27 حمله 2013 وي 3 حسك 2021 مدب زتأناقدكم قبر مدهني زينا بمقدام كلتا تصابات كنقربلكم هنا عصات 900 تاوي حزب تግራይ ተጸባይ ሓገዝ ምዃኑ ሕብራት መንግስታት መግላጹን مسعود